ግርማኡ ከም በረት ዝነጽር ምልኩዕ ክዳን ገይሩ ምስ ሙሴን ኤልያስን ይዘራረብ ነይሩ እሱም ተለዊጡ በሪሁ መልክዑ ከም ናይ ፀሓይ ብርሃን ደሚቁ ግርማኡ ከም በረት ዝነጽር ምልኩዕ ክዳን ገይሩ ምስ ሙሴን ኤልያስን ይዘራረብ ነይሩ ጴጥሮስ ዮሐንስን ያዕቆብን ሒዙ ናብቲ ዝዓበየ እምባ ተጓዒዙ ንሕና ንኽንኣምኖ ዝተውሃቦ ክብሪ ካብ ጐይታ ምዃኑ ኣርዩና ብክብሪ ምሳኻ ክንነብር እንተፈቒድካልና ኣብዚ ምድባር ኣዝዩ ሰናዩ ንዓና ምሳኻ ክንነብር እንተፈቒድካልና ኣብዚ ምድባር ኣዝዩ ሰናዩ ንዓና እሱም ተለዊጡ በሪሁ መልክዑ ከም ናይ ፀሓይ ብርሃን ደሚቁ ግርማኡ ከም በረት ዝነጽር ምልኩዕ ክዳን ገይሩ ምስ ሙሴን ኤልያስን ይዘራረብ ነይሩ ቃልን ትተውፅእ ክዛረቦም ገና ምስሉ ተሸፊኑ ብብሩህ ደመና ዘይናወጽ እምነት ልዕልና ክገብሮ ኣቦን ዝዳመጽ ፍቕርዩ ዝስዕሮ ብኡ ደስ ዝብለኒ ትዝፈትዎ ወደይ ንዕኡ ስምዕዎ ሓልዉ ትእዛዘይ ብኡ ደስ ዝብለኒ ትዝፈትዎ ወደይ ንዕኡ ስምዕዎ ሓልዉ ትእዛዘይ እሱም ተለዊጡ በሪሁ መልክዑ ከም ናይ ፀሓይ ብርሃን ደሚቁ ግርማኡ ከም በረት ዝነጽር ምልኩዕ ክዳን ገይሩ ምስ ሙሴን ኤልያስን ይዘራረብ ነይሩ ደቀ መዛሙርቱ ድምፁ ምስ ሰምዑ ብፍርሓት ሰጊዶም ወደቑ ቅድሚኡ ኣብ ዝወደቕዎ እምነት ኣላቢሱ ኣይትፍርሑ ኢልዎም ብኢዱ ዳሲሱ ካብ ውድቀት ኣልዒሉ ትንሣኤ ዝመና ቀንጣጢ ፍርሓትዩ ቅዱስ ፈጣሪና ካብ ውድቀት ኣልዒሉ ትንሣኤ ዝመና ቀንጣጢ ፍርሓትዩ ቅዱስ ፈጣሪና እሱም ተለዊጡ በሪሁ መልክዑ ከም ናይ ፀሓይ ብርሃን ደሚቁ ግርማኡ ከም በረት ዝነጽር ምልኩዕ ክዳን ገይሩ ምስ ሙሴን ኤልያስን ይዘራረብ ነይሩ ካብ ድንጋይ ዝተልዒሉ ብእምነት ቀኒዑ ላዕልን ተረኣዩ
ጥንቶም ቀሊዖም ቅድሚ ዓለም ምውር ዘሎን ዝነብርን ብጀካ ክርስቶስ ማንም ኣይነበረን ከም እምነቶም ዝንብር ብእውን ዝኣምኖ ዘለዓለም ዝነብር ክቡር እዩ ስልጣኑ ከም እምነቶም ዝንብር ብእውን ዝኣምኖ ዘለዓለም ዝነብር ክቡር እዩ ስልጣኑ እሱም ተለዊጡ በሪሁ መልክዑ ከም ናይ ፀሓይ ብርሃን ደሚቑ ግርማኡ ከም በረድ ዝነጽር ምልኩዕ ክዳን ገይሩ ምስ ሙሴን ኤልያስን ይዘራረብ ነይሩ እሱም ተለዊጡ በሪሁ መልክዑ ከም ናይ